راديو إيرنا زخبر سلامتنا تقبلوا أبسفل عليكم رنعت علم كوينكم نمدبات راديو إيرنا التكتاتلو زخبركم سمعتنا نايلوم ربع سلسة لكاتيت كل التشعين إسران حدن فنوري دي إيرنا كموتروب سيناي جمر فلما أرستاتو أب تقراي أستات إسران شح إرتراوين سدتنياتات هلواتهم كفلت كمزي كألا عبرات هاقرات الرقاقيتو سعود عرب أبزق للتعامتات العلم 257 شحيتو بأوان سوغيقا قبت أن فرنسان حبراوت تهدراو لمد يكايدا هذه إذاعة إيرنا. هنا إذاعة إيرنا الدولية. علتاو زينا أب كل تقراي كابزر كبا معسكرات أستات إسرا شح إرتراوان هلواتهم كفلت كمزي كألا لعلواي كوميشن سدتنياتات حبرات هاقرات الرقاقيتو إتا هاقراو تكال نزر رقاقات دحرتي بكوميشنر فيليبو غراند زمرح العلواي وكيلو أب سالستزي أم معسكر ماي عيني عدت مكياديو منقستي إتوبيا أم معسكر ماي عيني نايزنوبرو إرتراوان سدتنياتات بتزامادي أب سحاشا كونتات كمزلو نتي كوميشنر العلواي وكيل سدتنياتات حبرات هاقرات وكوان تقلت ألو إتي كوميشنر بوغنو ناب تخبيد عنوات زوردو معسكرات شمالبان حنت أتنقناك بتسح كمزي كأليو أملكيتو أبزن كلتا معسكرات زنبرو أسات إسرا شح إرتراوان تبتاتينوم نابي كمزبلو زاقيت نمرقات وكوان تزي تخألا قاليوم ناب استفلاليا كتماتات إتوبيان زحاشت تازنبران معسكراتن كعقوبن كالو بسراويت إرترا تجاويم ستوستو خمزلوون إيقلتيو منقستي إتوبيا نابزن أستات 100 شح إرتراوان سدتنياتات عقيبن زتسنحا أب تقراي زركبا معسكرات هتوت سبقاو حاجز نخيبت سحمة السناخل فتر مهلاويو زوكاز نكسنت سعود عرب أبزغلت عمتات العلمي 250 شح إتوبياوان كم سوقت تسبسب أهوراو محبر سدتنياتات قاليتو اتوم العلمي 220 شحن شمونت 220 حموشن أب كل تشحن 10 تشعتن تسوقوك خونن كلو 36 شحن 630 كلتن دما أب كل تشحن إسران ناب عدوم ستمولسيوم مسقواق إتوبياوان كاب سعود عرب أب كل تشحن إسران بسبب عميتاوي زقودولو مخنيات مثل بدا كورونا فيروس تتحاحيزو من قصقصات دوس لزبالهيو نكسنت سعود عرب أبز عمت زون أستات 100 شح إتوبياوان نايم مسقواق مدب كمزلويو زقلات قبتن فرنسان أبقماقم بحر قبتي حبراو تهدراو لمد يكايد اللوا إذا بحيل أير تعبليلو أم مقرارو تهدراو حبريتان مدقعت فولي إلاماتاتن بمتكوار أبز سومونزز كايد زلو حبراو لمد كما قد سلطانايتي قبت مستفلا ليها قرات تكايدو زلا وتهدراوي لمداتيو كاب فرنسا بليونار دولار زقمت نفرتي وقئن كالات واراتن شمتت قبتي إذا مس فرنسا تكايدو زلا حبراو لمد أكلنا يتخلتي إنها قرات زغتمو وعلاتيو إذا خمسيلون كلو فرنسا مس إتوبيا زغتمتو سمعو تهدراو متحقاز بسنكزي أب تقراي زكاير زلو كينات كدسكل كم زغقل ديبلوماسياتات ينفتو فرنسا مس إتوبيا أم هنات حيل بحرن ممعبال حيل أيرن زتوكورا زتفلالي وتهدراو سمعات كم زكايدا يذكر زخبركم سمعتنا زينا أبستفتي مولا راديو إيرنا داغماي سلامتنا تقبلوا كبرات سمعتنا كابز قتلو بعوض أرقاي زدالو أفريقيا أبسو موزيك غربلكم سنة مكتل تقراي قال بقالو يعني مايوم دكتور مولجيتا قبريهوت دكتور مولجيتا قبريهوت هزباويانا حرنا تقراي هو حات أبشحن 975 دحر من مسراتو أب عامتو مالت أبشحن 976 تتنبيرو هو حات إتوبيا تقوط أتيرو مسكالو جنبارات بموهاد سمو ناب إتوبيا هزبوش أبيتاو ديمقراسيا وجنبار هي أديق إتوبيا أبزم محادرلو كساب كلتا شحن كلتن أبستفلالي صفحتات منقست سريحو دكتور مولجيتا قبريهوت أب كلتا شحن كلتن هو حات مستمقاقلن ناب كلتا قجلة مستخفلن بقزا فقادو كاب بوليتيكا بمقلاي أنفتو ناب تمرت تدهيبو أب كلتا شحن كلتن كاب بيت تمرت نقدي أمستردام بسنة إبات أب كلتا شحن سلستن كاب أوبن يونيفرسيتي بمحدار نقدي بماسترز
ኣብ 2005 ካብ ሃርቫርድ ኬነዲ ዩኒቨርሲቲ ብህዝባዊ ምምሕዳር ኣብ 2018 ድማ ብሰረተ ሓሳብ ካብ ዩኒቨርሲቲ ቪክቶሪያ ብናይ ዶክተሬት ማዕረግ ተመሪቑ። ኣብ ኢትዮጵያን ካብ ኢትዮጵያ ወፃእን ኣብ ናይ ምርምር ከምኡውን ምምሃርን ምስትምሃርን ዓውድታት ብምስራሕ ኣብ ሕቡራት መንግስታት ኣሜሪካ ዩኒቨርሲቲ ቱፍቱስ ከም ፕሮፌሰር ከምኡውን ኣብ ዩኒቨርሲቲ ኣዲስ ኣበባ ዳይሬክተር ኢንስቲትዩት ሰላምን ድሕነትን ኮይኑ ኣገልጊሉ። ተመራማሪ ሰላም ከም ዝነበረ ዝግለጽ ዶክተር ሙልጌታ ገብረ ህይወት ሕሉፍ ከም ዝዓርፍ ምግባር ላይንግ ዘ ፓስ ቱ ሬስ ዝተሰመየት ንኢህኣዴግ ኢትዮጵያ ከም ሃገር ንምህናፅ ዝተሰመየት መጽሓፍ ክሓትም እንከሎ ኣብ ስምምዕ ሰላም ዳርፉር ሱዳን ከም መንጎኛ ኮይኑ ሰሪሑ። ዶክተር ሙልጌታ ገብረ ህይወት ኣብ ከተማ መቐለ ትግራይ እንከሎ ብ3 ሕዳር ህወሓትን ሰራዊት ምክልኻል ፌደራላዊ መንግስትን ኩናት ጀሚሩ። ድሒሩ ብ360 ዲግሪ ዝተኸበ ህወሓት ሓይሊ ሚዛን ስለ ዘይነበሮ ከተማታት ብምሕዳግ ናብ ጎቦታት ትግራይ ኣምርሕዮ። ዶክተር ሙልጌታ ድማ እግሮም ስዒቡ። ዶክተር ሙልጌታ ኣብ ዝሓለፈ ቅንያት ካብ ዘይተፈልጠ ጎቦታት ትግራይ ኮይኑ ምስ ፋውንዴሽን ሰላም ዓለም ናይ ቴሌፎን ዝርርብ ገይሩ ነይሩ። ንሱ ምስ ዳይሬክተር ናይት ፋውንዴሽን ፕሮፌሰር ኣሌክስ ደዋል ኣብ ዘካየዶ ዝርርብ ካብ ምጅማር ኩናታት ሒዙ ኣብ ከመይ ኩነታት ከም ዘሎ ሰበስልጣን ህወሓት እንታይ ከም ዝተጋገዩ ብዛዕባ ምእታዊ ሰራዊት ኤርትራን ካልእን ብዝርዝር ገሊጹሎ። ዶክተር ሙልጌታ ክገልጽ እንከሎ ኣብ መጀመርታ ኩናት ኣብ ልዕሊ ዝኸፈቱልና ሓይልታት ዘውረድናዮ ጉድኣት ክትገልጾ ኣዝዩ ኣጸጋሚ ነይሩ፣ ኣዝዩ ተኣምሪ ነይሩ። ኩናት ክጅመር እንከሎ ትግራይ 23 በጦሎኒታት ጥራይ ነይሮማ፣ ኤርትራ 42 ኢትዮጵያ ድማ 12 ክፍልታት ነይሮማ። ኩሎም ኣብዚ ነይሮም። እዚ እቶም ልዕሊ 10,000 ዝኾኑ ፍሉያት ሓይልታት ኣምሓራ ኣየጠቓልልን እዩ። ፍሉያት ሓይልታት ኦሮምያ፣ ሶማልያን ካልኦትንን ዘካተተ ኣይኮነን። እቲ ናይ መጀመርታ ኩናት ድማ ብኸምዚ ብዘይተመጣጠነ ሓይሊ ከም ዝጀመረ ይሕብር። ድሓር ግን ሕቡራት ኢማራት ዓረብ መጺኣ ኢማራት ብደብዳብ ድሮን ንህወሓት ዕጥቁ ፍቲሓቶ። ታንክታት ኣቃጺሎመን ከቢድን ፎኪስን ብረት ደምሲሶሞ። ናይ ነዳዲ መዕቆርን መኻዚኖታትን ኣቃጺሎሞ። ጸኒሖም ዝንቀሳቐሳ መካይን ዒላማ ምግባርን መራሕቲ ብምህዳንን ክዕንውን ክቕትሉን ጀሚሮም። እዝን ሓይልታት ህወሓት ከም መዛብሎምን ከዳኽሞምን ጀሚሮ። በዚ ዕጡቓት ከተማታት ገዲፎም ናብ በረኻ ከምርሑ ጀሚሮም። ሓያሎ ሰባት ገለ ምስ ስድራ ቤቶም ስዒቦሞም ናብ በረኻታት ክሃድሞን ጀሚሮም። ህወሓት ንስድራ ቤት ዲና ክንከላኸል ወይስ ክንዋጋ ኣብ ዝብል ኣብ መንጎ ተቐርቂሮ ድሓር መሪሕነት ውድብ ኩናት ክቕጽል ወሲኑ። እቶም ንጡፋት ተዋጋእቲ ዘይኮናን ስድራ ቤታትን ኣርሒቖም ኣብ ገጠራት ክሕብኡ ነጊሩና ክብል ዝገለጸ ዶክተር ሙልጌታ ድሕርዚ ከምቲ ዝሰማዕኩሞ ዜናዩ ውጽኢቱ ኣዝዩ ኣሕዛን እዩ ክብል ሓቢሮ። ዶክተር ሙልጌታ ንዳይሬክተር ፋውንዴሽን ሰላም ዓለም ኣሌክስ ደዋል መግለጺኡ ብምቕጻል ትፈልጥ ዲኻ ትግራይ ቃል ብቓሉ ይዕንዮማ፣ ኩሎም ሓይልታት ኢትዮጵያን ኤርትራን እዮም ይዕንዮማ። ትግራይ ኣብ ዝሓለፈ 30 ዓመታት ዝሃነጸቶ ይዕንዮሞ። ኣብያተ ትምህርቲ ክሊኒካትን ኣቃጺሎም ነፍሲ ወከፍ ቤት ዘሪፎም ናይ ሓረስቶት ምህርትን ዓድታትን ተሰሪቑ ዝረኸብዎ ሰብ እዮም ዝቐትሉ ነይሮም። ንኣብነት ትማልብ ዝነበርኳ ንእሽቶ ዓዲ 7 ቅሽሽቲ ዝርከብዎም 21 ሰባት ተቐቲሎም ክብል ሓቢሮ። ዶክተር ሙልጌታ ኣብ ትግራይ ኩናት ከፊቶም ዘለዉ ሓይልታት ብኸምዚኦም ነታ ክልል ዘዕንውዋ ዘለዉ ን30 ዓመት ዝተዋህለለ ሃብቲ ከም ዝዓኑ ይግበር ኣሎ። ሓረስቶት ሰራዊት ብዓድታቶም እንተሓሊፎም ካብ ዓድታቶም ኣርሒቖም ክሃድሙ ይግደዱ። በዚ መሰረት ዳርጋ መላእ ሓረስቶት ተመዛቢሎም ክበሃል ይከኣል ክብል ይገልጽ። ንሱ ብተወሳኺ ሰራዊት ምክልኻል ኢትዮጵያ ብኸቢድ ብምጉድኡ እቲ ሃገር ብዘይ ሰራዊት ተሪፋ ኣላ ክብል እንከሎ 17 ሚእታዊት ካብ ሰራዊት ተጋሩ ብምንባሮም ክጎድሉ እንከለውን ኣብ ከም ደዴሳ ዝኣመሰላ ማዓስክራት ተታሒዞም ኣለዉ። መብዛሕትኦም ተጋሩ ብምዃኖም ካብ ሰራዊት ተኣልዮም ወይ ተቐቲሎም ዘለዉ ወሰንቲ እዮም ነይሮም። ምክንያቱ ኣዘዝትን ናይ ከቢድ ብረት ኦፕሬተራትን ብምንባሮም እዚ ኣብ ኩናት ዝጠፍኡ ተሓዊስዎ ዳርጋ ሰራዊት ሙሉእ ብምሉእ ተዳኺሙ እዩ። ዶክተር ሙልጌታ ኣብ ኩናት መጀመርታ ሰራዊት ኢትዮጵያ ከም ዘጥቅዑ ቀጺሎም ድማ ሰራዊት ኤርትራ ከም ዝኣተዉ ሰራዊት ኢትዮጵያ ኣዝዩ ተዳኺሙ ብምህላው ድማ ሰራዊት ኤርትራ ካብ ትግራይ እንተወፂኡ ሰራዊት ኢትዮጵያ ንሒደት መዓልታት ክምክት ከም ዘይክእል ሓቢሮ። ፕሮፌሰር ኣሌክስ ደዋል ኣብ ዘቕረቦ ሕቶ ንገረኒ ናይ ህዝቢ ኩነታት ከመይ ኣሎ? መግቢ ክትበልዑ ትኽእሉ ኣለኹም ዶ? ናይ ሕክምና መሳለጥያታት ኣለኩም ዶ? ንህይወት ኣድለይቲ ዝበሃሉ ነገራት ከ እንታይ ዘለኩም ክብል ሓቲትዎ። ዶክተር ሙልጌታ ክምልስ እንከሎ ብዙሕ ኣይኮነን። ከምቲ ትፈልጦ ናይ ኣንበጣ ወራር ነይሩ። እታ
ተሓሪሱ ዝነበረ ኣካል ተዓጺዱ ኸይኣቱ ብኹናት ተሰናኺልዮ እዚ ቅልውላው ኣብ ግዜ ምህርቲ ምሕፋስ ተጀሚሩ ሰራዊት ብፍላይ ድማ ሓይልታት ኤርትራ ናይ ሕርሻ ምህርቲ ኾነ ኢሎም ኣቃጺሎም እዮም ብመንግስቲ ኢትዮጵያ ክዕደል ተባሂሉ ዝነበረ ረድኤት ተሰናኺልዮ ብፍላይ ኣብ ደባት ኤርትራ ዘለዉ ሓረስቶት ኣብ ሓደጋ ጥሜት እዮም ዝርከቡ ኣብ ቀረባ ከቢድ ዓጸቦ ክንርኢና ብሓፈሻ ናይ መግብን መድሃኒትን ትሕዝቶ ኣዝዩ አንቆልቂሉ ይኽብል ሓቢርዎ መንግስቲ 85 ሚእታዊት መሬት ትግራይ ተቆጻጺረ በዚ ምኽንያት ዝበዝሐ ህዝቢ ረድኤት ክበጽሖ ይኽእል ይብል ኣሎ እዚ ሓቂ ድዩ ተባሂሉ ክሕተት እንከሎ ትፈልጡ ኢኹም ኣብ ኩሉ ኩርንዓት ግጭት ኣሎ ብዝተወሰነ ደቡባዊ ክፋል ትግራይ ጥራይ እንተዘይኮይኑ ኣብ ካልእ ረድኤት ክዝርጋሕ ኣጸጋሚ እዩ መግቢ ይኹን ካልእ ሓገዝ ክሓልፍ ዝኾነ መሰረታዊ ስምዕ ክብጻሕ እንተዘይክኢሉ ዝበዝሐ ህዝቢ ትግራይ ክብጻሕ ኣይክእልን እዩ ይብል ፕሮፌሰር ኣሌክስ ደዋል ግን ዝርርብ ክግበር እንተኾይኑ መሪሕነት ህወሓት ድሃይ ክገብሩ ኣለዎም ሰሚዕካ እንተኾይንካ ቤት ጽሕፈት ወጻኢ ጉዳያት ኣሜሪካ ሰራዊት ኤርትራ ክወፁ ፖለቲካዊ ፍታሕ ንምንዳይ ዝርርብ ክካየድ ጸውዒ ኣሎ እዚ ክኸውን ግን መሪሕነት ህወሓት ክርከቡ እንተዘይክኢሎም ብኸመይ ክኸውን ይኽእል ክብል ሓቲቱ ዶክተር ሙሉጌታ ገብሪ ህይወት ብወገኑ መሪሕነት ዝተወሰነ ናይ ቴሌፎን ርክባት ይገብሩ ኣለዉ ግን እኹል ኣይኮነን ናይ ሳተላይት ቴሌፎናቶም ከሲሮም እዮም እንተኾነ ብሱራያ ዝዓይነተን ቴሌፎናት ይጥቀሙ ኣለዉ ዝኾነ ናይ ሚድያ መሳርሒ የብሎምን ሬድዮ የብሎምን እንተኾነቶም መሪሕነት ኣብ ቀረባ ግዜ ክወፁን መግለጺ ክህቡን ተስፋ ከም ዘሎ ይገልጽ ፕሮፌሰር ኣሌክስ ደዋል ሕቱኡ ብምቕጻል ህወሓት እንታይ ዕላምኦም እንታይ ፖለቲካዊ ሕቶኦምን ኣጀንዳኦምን ማለት ዋላ ክዘራርቡ እንተኾይኖም እንታይ ክኸውን ናይ መዘራረቢኦም ነጥቢ መበግሶ ናይ በዓል ስዩም መስፍን ኣባይን ኣስመላሽንከ ሰሚዕካ ዲኻ ኣብ ምንታይ እዮም ተቐቲሎም ኣብ ናይ ተኽሲ ልውውጥ ኢሉ ክሓትት እንከሎ እወ መሪሕነት ህወሓት ወፂኦም ክዛረቡ ድፊኢት ይግበረሎም ኣሎ ክወፁ ተስፋ ይገብር እንተቲ ናይ በዓል ስዩም ኣቀታትላ ኣብ ሓደ ገጠር እዮም ረኺቦሞም ናይ ተኽሲ ልውውጥ ኣይነበረን በዓል ስዩም ብረት ኣይነበሮምን ረኺቦም ቀቲሎሞም ክብል ገሊጹ ህወሓት ብዙሖም ገብሩ ዝኽእሉ ነይሮም ናይ ኢሳያስን ኣብን ናይ ኩናት ኣንፈት ተረዲኦም ናብ ሱዳን ከስግርዎ ዝኽእሉ ነገራት ነይሩ ጌጋ ግምት ተዋሂቡ ፖለቲካዊ ስትራቴጂ ነበረን ናይ ርክብ ስትራቴጂ ነበረን ህወሓት ውጥን ከውፅኡ ብዙሕ ሰብ ይልምኖም ነይሩ ግን ዋላ ሓንቲ ገበሮን ንትግራይ ድማ ኣብዚ ደረጃ ኣውዲቖማ እንታይ ክበሃል ይከኣል ክብል እቲ ዶክተር ይገልጽ ኣብዚ ሕጂ እዋን ኣብ ትግራይ ብዙሕ ዝሓረቐን ዝተቖጥዐን ኣሎ ሓደ ምርጫ ጥራይ ዘሎ ንሱ ድማ ምውጋእ እዩ እቲ ኩናት ሕጂ ዝጅምር ዘሎ ኩሉ ክዓጥቕ እዩ ዝደሊ ዘሎ ብዝኸድካዮ ኩሉ ዓጥቑና እዩ ዝብል ዘሎ ህወሓት ናይ ሰብ ሕፅረት የብሉን ዝተቖጥዐ ሰብ መሊኡ ዘሎ ኣብ ልዕሊ ህዝቢ ናይ ዘርኢ ምጽናት እዩ ዝካየድ ዘሎ ይቕተሉ ስለ ዘለዉ ኣማራጺኦም ኩናት ጥራዩ እቲ ምቕታል ብኩሎም ወገናት እዩ ዝካየድ ብፍላይ ድማ ብናይ ኤርትራ ወተሃደራት ይብል ዶክተር ሙልጌታ ንሱ ብተወሳኺ ብዝረኸብናዮ ሓበሬታ መሰረት ናይ ኤርትራ ሰራዊት ኣብ ዝኽጸንሖም ምኽንያቱ ብገለ ካብ ኣዘዝቲ ክሳብ ማዓሲና ኣብ ዝኽንጸንሕ ተባሂሉ ሕቶ ቀሪቡ ዝተዋህቦም መልሲ ሓንሳብ ካብ ትግራይ እንተወፂና ሰራዊት ብልጽግና ንሓደ ሰሙን ጥራይ ኣብ ትግራይ ክምክቱ ይክእሉን እዮም እንተወፂና ድማ ትግራይና ወያነ ንገድፋ ኣለና ማለት እዩ እዚ ድማ ትንሳኤ ወያነ ከኸትል እዩ ስለዚ ሰራዊት ብልጽግና ክሳብ ዝድልድሉ ክንጸንሕ ኢና እዩ ነይሩ መልሶም ክብል ሓቢሩ ኤርትራ ሰራዊት ምክልኻል ኢትዮጵያ ብልጽግና መዓስ ነብሱ ክኢሉ ትግራይ ክርከባ ከም ዝኽእል ከም ዘይትፈልጥ ኣብ ሓፂር ግዜ ትወፅእ ኣይትመስልን ክብል ድማ የብርህ ዶክተር ሙልጌታ ከምቲ ናይ ኮሶቮ ኣብ ባይታ ምክትታል ዝገብር ኣካል ከም ዘድሊ ኣብዚ ሕጂ እዋን ታንክታት ስለ ዘይብሎም ካብ ኢማራት ዓረብ ዝግበረሎም ዝነበረ ናይ ድሮን መጥቃዕቲ ደው ከም ዝበለ ሕጂ እውን ሓይልታት ህወሓት መጥቃዕቲ ናይ ምግባር ዓቕሚ ከም ዘለዎም ኣብ ዝሓለፈ 2 ሰሙን ኣብ ዕዳጋ ዓርቢ ዝተባሃለ ሓያል መጥቃዕቲ ካይዶም ከም ዝነበሩ ሙሩኻት ክቕልቡ ዓቕሚ ስለ ዘይብሎም ማዕረግ ዘለዎምን ክምለሱ ዘይደልዩን ገዲፍካ መብዛሕትኦም ነፃ ከም ዝገደፍዎም ይሕብር ዶክተር ሙልጌታ ገብሪ ህይወት ኣብ መወዳእታ ምስ ዓለም ተራኽቦ ሓንቲ ንእሽቶ ካብ ምልሻ ዝገዝኣ ራድዮ ከም ዘላቶ ሓደ እዋን ባትሪ ስእነላ እኳ እንተኾነ ዜና ዓለም ብኣ ከም ዝከታተል ይገልጽ ዝርርብ ዶክተር ሙልጌታ ገብሪ ህይወትን ፕሮፌሰር ኣሌክስ ደዋልን ኣብ መርበብ ሓበሬታ ፋውንዴሽን ሰላም ዓለም ወርልድ ፒስ ፋውንዴሽን ክቐርብ እንከሎ እቲ ትካል ኣብ ሰላም ፍትሕን ጸጥታን ብምትኳር ናይ መሪሕነት ትምህርቲ ዝህብን ምርምር ዘካይድን እዩ
እዚ ከምዚሉን ከሎ ፕሬዚደንት ክልል ትግራይ ነበር አቶ ደብረጽዮን ገብረ ሚካኤል ድሕሪ ኣስታት 2 ወርሒ ኣብ ዝለኣኾ ብፌስቡክ ዝተዘርግሐ መልእኽቲ ህወሓት ኣብ ዝተናወሐ ናይ መኸተ ቃልሲ ተጸሚዱ ከም ዘሎ ገሊጹ ንሱ ኢትዮጵያ ንግዚኡ ኣብ ዝኾናት እዚ ዝለዓለ ኢድ ነሲኣ ከም ዘላ ንነዊሕ ዘይጸንሕ ምዃኑ ሓቢሩ ኣብ ትግራይ ዓመጽ ኣብ ልዕሊ ደቂ ኣንስትዮ ስርቂ በደል ሰብኣዊ መሰል ብሰፊሑ ይካየድ ከም ዘሎ ብተወሳኺ ኸሲሱ ንመልእኽቲ ደብረጽዮን ብዝምልከት ወሃቢት ቃል ቀዳማይ ሚኒስተር ኣብይ ኣሕመድ ዝኾነት ብሌን ዲዩምን መራሒ ሓይሊ ዕማም ሓድሽ መንግስቲ ትግራይ ሬድዋን ሑሴንን መልሲ ክህቡ ተሓቲቶም ነጺጎም ኣለዉ ክቡራት ሰማዕትና ኣብ ትግራይ ነጻ ኣገልግሎት ዜናን ሓበሬታን ብዘይምህላውን ብምኽልካሉን ብኩሉ ወገናት ዝወሃቡ ሓበሬታታት ከተረጋግጾ ኣጸጋሚ እዩ ኣብ ትግራይ ሰራዊት ኤርትራ ኣትዮም እኳ ዝበሃል እንተኾነ ከምኡውን ቤት ጽሕፈት ወጻኢ ጉዳያት ኣሜሪካ ክወፁ ሓቲቱ እንተሎ ዛጊት ብመንግስቲ ኤርትራ ዝተዋህበ ኣሉታዊ ወይ እወታዊ መግለጺ የሎን ደብረጽዮን ሂብዎም ዝበሃል ናይ ድምፂ መልእኽቲ እውን እቲ ድምፂ ናቱ ይመስል እኳ እንተኾነ ብነጻ ኣካል ብኽኢላታት ዘይተረጋገጸ ከም ዝኾነ ክንሕብር ንፈቱ ደቡብ ኣፍሪቃ ቁጠባዊ ማዕርነት ዘይብላ ሃገር ተባሂላ ደቡብ ኣፍሪቃ ብቁጠባ ኣብ ኣፍሪቃ ድሕሪ ናይጀርያ ኣብ ካልኣይ ደረጃ ክስራዕ እንከላ ኣብ ዓለም ድማ ኣብ መበል 33 ትስራዕ ሓፈሻዊ ዘቤታዊ እቶት ሃገር ኣብ 2011 ኣብ ጥርዙ በፂሑ ናብ $400 ቢልዮን ክብክብል እንከሎ እዚ ኣብ 2020 ናብ $280 ቢልዮን ወሪዱ 71 ሚእታዊት ካብ ሃብቲ ደቡብ ኣፍሪቃ ብ10 ሚእታዊት ሃብታማት ክባሓት እንከሎ እቶም ዝደኻዩ 60 ሚእታዊት ካብ ህዝቢ ሃገር ድማ 7 ሚእታዊት ሃብቲ ጥራይ ይውንኖ ዝተረፉ 30 ሚእታዊት ድማ ማእከላይ መነባብሮ ኣለዎም ኣብ ልዕሊ እዚ 55 ሚእታዊት ካብ ህዝቢ ሃገር ኣብ ትሑት መነባብሮ ዝነብሩ ብምዃኖም ሃብቲ ደቡብ ኣፍሪቃ ብማዕረ ዘይመቃራሕ ብምዃኑ ኣብ ዓለም እታ ዘይተመጣጠነ ቁጠባዊ ማዕርነት ዘለዋ ሃገር ተባሂላ ብባንኪ ዓለም ተሰይማ ኣብ ሓያሎ ሃገራት ናይ ሃብቲ ምቕራሕ ማዕርነት እኳ እንተዘየለ ኣብ መንጎ ሃብታማትን ድኻታትን ዘሎ ጋግ ገፊሕ እኳ እንተኾነ ናይ ደቡብ ኣፍሪቃ ግን ብፍላይ ኣብ መንጎ ጸለምትን ጸዓዱን ደቡብ ኤስያውያንን እቲ ሃገር ርኡይ ፍልሊ ከም ዘሎ ተገሊጹ ደቡብ ኣፍሪቃ 28 ዓመታት ድሕሪ ምፍራስ ኣፓርታይድ ኣብ መንጎ ጸለምትን ጸዓዱን ዘሎ ናይ ስራሕ መሃያ መነባብሮ ትምህርትን ካልእን ፍልልያት ዛጊት ኣዝዩ ገፊሕ ጋግ ከም ዘሎ እዩ ዝግለጽ ንኣብነት ሓደ ጻዕዳ 30,000 ራንድ ናይቲ ሃገር ገንዘብ ዝኽፈለላ ስራሕ ሓደ ጸሊም 9,000 ራንድ ጥራዩ ዝኽፈለላ ሓያሎ ጸለምቲ ድማ ክሳብ ዕለተ ሎሚ ኣብ ሻውላት ከም ዝነብሩን ህይወቶም ክመሓየሽ ከም ዘይከኣለን ይግለጽ እዚ ናይ ሃብቲ ምምቕራሕን ክፍሊት መሃያን ኣብ ዝቐልጠፈ እዋን ከተጽብቦ ኣዝዩ ከቢድ እኳ እንተኾነ ወፍሪ መንእስያት ብምክያድን ሽቕለት ብምፍጣርን ብመጠኑ ክፍታሕ ከም ዝከኣል ተንተንቲ ይገልጹ ኣብ ዓለም እተን ኣብ ህዝበን ዝተመጣጠነ ዝርጋሕ ሃብቲ ኣለወን ዝተባሃላ ስሎቫኪያ፣ ስሎቬንያ፣ ስዊድን፣ ቼክ ሪፐብሊክን ዩክሬንን ክኾና እንከለዋ ኣብ ታሕቲ ተሰሪዐን ዘለዋ ድማ ቦትስዋና፣ ሃይቲ፣ ማይክሮኔስያ፣ ለሴቶን ደቡብ ኣፍሪቃን እየን ደቡብ ኣፍሪቃ ኣብ 1994 ካብ ጎጃጅልካ መግዛእቲ ማለት ኣፓርታይድ ተገላጊላ ብናይ መጀመርታ ጸሊም ፕሬዚደንት ኔልሰን ማንዴላ ድሒራ ድማ ብኻልኦት ክትምራሕ እኳ እንተጸንሐት ኣቐዲሙ ኣብ መንጎ ኣህዛብ ዝተኣታተወ ፍልልይ ሕጂ እውን ንምምቕራሕ ሃብቲ ይዕብየሎ ኣብ ግዜ ኣፓርታይድ እቶም ብኣፍሪካና ዝፍለጡ ጸዓዱ ዕድላት ዝበለጸ ትምህርቲ ዝበለጸ መነባብሮ ዝበለጸ ኣባይቲ ክኽፈተሎም እንከሎ ናይቶም ካልኦት ኣህዛብ ግን ብፍላይ ጸለምቲ ብኣንጻሩ ነይሩ ናይዚ ሳዕቤን ኣብዚ ሰዓት እዚ እቶም ኣፍሪካና ምሁራት ስለ ዝኾኑ ኣብ ስራሕ ዝያዳ ተጠላብነት ንኽረኽቡ ኣኽኢልዎም ኣሎ ኣፓርታይድ ብምትካ ኣብ ስልጣን ክመጹ ዝፈተኑ መራሕቲ ብወገኖም መብዛሕትኦም ተቃለስቲ ዝነብሩ ክኾኑ እንከለዉ ዛጊት ነቲ ዝተቃለስሉ ህዝቢ ካብ ድኽነትን መሃይምነትን ክገላግሎም ዝኽእል ፖሊስታት ኣይሓንጸጾን ኣብ ደቡብ ኣፍሪቃ ካብ 1948 ክሳብ 1990 ኣብ መንጎ ጸዓዱን ጸለምትን ብፖለቲካን ማሕበራዊ ስርዓትን ፈላሊኻ ብምግዛእ ኣፓርታይድ ትመሓደር ነይራ ኣፓርታይድ ጸዓዱ ብቁፅሪ ውሑዳት ክንሶም ስልጣን ኣብ ኢዶም ስለ ዝነበረ ብኩሉ መለክዕታት ኣብ ልዕሊ ጸለምቲ ጸብለል ክብሉ ዝገብርን ፈላልዩ ዝገዝእን ምንባር እዩ እቲ ስርዓት ጸዓዱን ጸለምትን ኣብ ዝተፈላለየ ቦታ ከም ዝነብሩ ዝገብር ጸዓዱ ዝበለጸ ኣባይቲ ትምህርቲ ሕክምናን ካልእ ኣገልግሎታትን ክረኽቡ እንከለዉ ጸለምቲ ድማ ተጨቃጭቆም ኣብ ሻውላት ዝነብሩን ትሑት ትምህርትን መነባብሮም ከም ዝህልዎም ዝገበረ እዩ
እቲ በሃገራዊ ሰልፊ ኣብ 1948 ዝተኣታተወ ስነ ሓሳብ ኣፓርታይድ ጸዓዱ ዝለዓሉ ፍጡራት ቀጺሎም ኤስያውያን ኣብ ሳልሳይ ደረጃን መወዳእታን ድማ ጸለምቲ ኣፍሪቃውያን ዝሰርዕን ሓያሎ ኣፍሪቃውያን ካብ ቤቶም ናይ ሕርሻ መሬቶም ዓድታቶምን ብምእካብ ኣብ ፍሉይ ከባቢታትን ሻውላትን ከም ዝነብሩ ዝገበረ ስርዓት እዩ ነይሩ። ደቡብ ኣፍሪቃውያን ግን ኢዶም ጠሚሮም ሱቕ ክብሉ ኣይመረጹን። ኣንጻር ኣፓርታይድ ክቃለሱ ተንሲኦም 5 ታሕሳስ 2013 ኣብ መበል 95 ዕድሚኡ ካብዚ ዓለም ብሞት ተፈለየ ኔልሰን ማንዴላ ሓደ ካብኦም ነይሩ። ብዘስምዖ ዝነበረ ተቃውሞ ድማ ካብ 1964 ክሳብ 1990 ን27 ዓመታት ኣብ ዝተፈላለየ ኣብያተ ማእሰርቲ ብፍላይ ብኣተሓሕዛ እሱራት ዝኸፍአ ቤት ማእሰርቲ ከም ዝኾነ ዝንገረሉ ኣብ ደሴት ሮቤን ተሓይሩ። ኔልሰን ማንዴላ ምስ ሰልፊ ኣፍሪቃዊ ሃገራዊ ባይቶ ANC ብምጽንባር ናይቲ ሰልፊ ማሕበር መንእስያት ብምስራት ኣንጻር ኣፓርታይድ ክቃለስ ጀሚሩ። መንእስያትን ሰራሕተኛታትን ብምንቃሕን ብምልዓልን ሰላማዊ ሰልፍታት ከካየድ ጀሚሩ። እንተኾነ ኣብ 1964 መንግስቲ ክትግምጥል ወጢንካ ሰራሕተኛታት ኣላዓኢልካ ካብ ሃገር ብዘይፍቓድ ወፂእካ ብዝብሉ ክስታት ኣብ ትሕቲ ቀይዲ ኣትዩ። ማንዴላ ንሕልፈት ማእሰርቲ ተፈሪዱ እኳ እንተነበረ 27 ዓመታት ኣብ ቤት ማሕቡስ ድሕሪ ምሕላፉ ኣብ ደቡብ ኣፍሪቃ ድሕሪ ዝተረኣየ ፖለቲካዊ ለውጥታትን ሓያል ውሽጣውን ደጋውን ጸቕጥታት ኣብ 1990 ፍሬደሪክ ዊልያም ደ ክለርክ ፕሬዚደንት ኣብ ዝነበረሉ ካብ ማእሰርቲ ነጻ ተፈንዩ። ኣብ 1991 ድማ ስርዓት ኣፓርታይድ ብወግዒ ፈሪሱ። ንሱ ድሕሪ 3 ዓመታት ካብ ማእሰርቲ መውፅኡ ኣብ ዝተገብረ ኩለን ሰልፍታት ክሳተፋ ዘፍቀደ ፕሬዚደንታዊ ምርጫ ብምስታፍ ብ14 ጉንበት 1994 ናይ መጀመርታ ጸሊም ፕሬዚደንት ኮይኑ ተመሪጹ። 4 ዓመት ጥራይ ከም መራሒ ብምግልጋል ድማ ካልኣይ ግዜ ክምረጽ ቅዋም እናፍቀደሉ ክነሱ ካብ ስልጣን ብፍቓዱ ተኣልዩ። ኔልሰን ማንዴላ ስልጣን ምስ ሓዘ ኣብ ልዕሊ ጸዓዱ ሕነኽፈዲ መረጸን። በአንጻሩ ኮሚሽን ሓቅን ዕርቅን ብምቋም ነታ ሃገር ናብ ሰላማዊ መንገዲ ክመርሓ ብምውሳኑ ኣቐዲሙ ዘሕለፉ ቃልሲ ተወሲኽዎ ኣብ ሃገሩ ብደረጃ ኣፍሪቃ ይኹን ደረጃ ዓለም ብሓያሎ ወገናት ሓደ ካብ ኣብነታውያን መራሕቲ ዝርአ ብገለ ድማ ንጸለምቲ ዝኾነ ለውጢ ኣይገበረሎምን ተባሂሉ ይንቀፍ። ድሕሪ ማንዴላ ፕሬዚደንት ኮይኖም ስልጣን ዝሓዙ ታቦ ምቤኪ፣ ጋሌማ ሞትላንተ፣ ጃኮብ ዙማን ሕጂ ኣብ ስልጣን ዘሎ ሲሪል ራማፎሳ ዛጊት ንህዝቦም ካብ ድኽነት ዝገላግል ውጥን ክሕንፅፁ ይከኣሉን። ደቡብ ኣፍሪቃ ኣስታት 57,725,000 ህዝቢ ክልዋ እንከሎ 80.9 ካብዚኦም ጸለምቲ፣ 8.8 ሕውስዋስ ሓናፍጽ፣ 7.8 ጸዓዱ፣ 2.5 ድማ ኤስያውያን መብዛሕትኦም ህንድዮም። ብኣፍሪካና ዝፍለጡ ጸዓዱ ደቡብ ኣፍሪቃውያን ኣብ 1652 ንመጀመርታ ግዜ ካብ ናይ ሎሚ ኔዘርላንድስ ክመፁ ጀሚሮም። ኣብ 1806 ድማ ብሪጣናውያን ተሓዊሶሞም። ኔዘርላንድስን ብሪጣናውያንን በብእዋኑ ክገዛዝኣ ድሕሪ ምጽናሕ ድማ ኣብ 1961 ሙሉእ ብሙሉእ ሪፓብሊክ ኮይና ኣብቲ ሃገር ዛጊት መብዛሕትኡ ዝሕረስ መሬት ኣብ ትሕቲ ጸዓዱ እዩ ዘሎ። ሓያሎ ጸለምቲ ድማ ካብ ኣባሓጎታቶም ዝተመንጠለ መሬት ክምለሰሎም ወይ ክመቓርሑ ብቐጻሊ ይጠልቡ። ተወሳኺ ሩዋንዳ ብኣተሓሕዛን ምክልኻልን ኮሮና ቫይረስ ኮቪድ-19 ካብ ኣፍሪቃ ኣብ ቀዳማይ ደረጃ ካብ ዓለም ድማ ኣብ መበል 6 ተሰሪዓ። ሩዋንዳ ናይ ምምርማር ዓቕማ ብምዝያድ ኣብ መዓልቲ 14,000 ሰባት ክትምርመር እንከላ ዛጊት ልዕሊ 850,000 ሰባት ከም ዝምርመሩ ገይራ። ኣብቲ ሃገር ካብ ዝተለኽፉ 14,500 ሰባት 183 ከም ዝሞቱ እዚ ብሚእታዊት ክርአ እንከሎ 1.3 ኮይኑ ምስ ካልኦት ሃገራት ኣወዳዲርካ ኣዝዩ ትሑት እዩ። ሩዋንዳ ብተወሳኺ ብሰንኪ ኮሮና ቫይረስ ንዝተጸገሙ ወገናታ ናይ ረድኤቲ ሓገዝ ዝገበረት ኣፍሪቃዊት ሃገር ኮይና ኣላ። ንሩዋንዳ ስዒበን ቱኒዝያ፣ ሞዛምቢክ፣ ማላዊ፣ ዛምቢያን ኡጋንዳን ኣብ ደሓን ደረጃ ዝርከባ ሃገራት ኮይነን ኣለዋ። ኣብ 2020 ብሽም ብላክ ላይፍስ ማተር ካብ ሕቡራት መንግስታት ኣሜሪካ ክሳብ ኤውሮጳ 10,000 ጸለምትን ጸዓዱን ዓበይትን ንኣሽቱን ዝተሳተፍዎ ሰላማዊ ሰልፍታት ክካየድ ተዓዚብና ወይ ኣብ ማዕከናት ዜና ተኸታቲልና ኢና።
ብላክ ላይቭስ ማተር ማለት ይወት ጸለምቱን ጉዳይ ዋኒኒው ኣብ ልዕሊ ጸለምቲ ኣሜሪካውያን ብፖሊስ ይኹን ካልእ ንዝግበር ዓመፅን ጎነፅን ከምኡውን ሕብሪ ቆርበት ምኽንያት ብምግባር ኣብ ልዕሊ ጸለምቲ ዝግበር ኣድልዎን ዓሌታውነትን ንምብዳህ ዝቆመ ምንቅስቃስ እዩ። እዚ ምንቅስቃስ እዚ ብፖሊስ ኣሜሪካ ብተደጋጋሚ ብዘይ ገባብ ጸለምቲ ክቕተሉ ምስ ተራእዩ ብኣሊሻ ጋርዛ ፓትሪሰ ኩሎር ኦፓል ቶሜትስ ተባህላ 3 ደቂ ኣንስትዮ ብ13 ሰነ 2013 ቆይሞ ዝሓለፈ ዓመት ወዲ 46 ዓመት ኣፍሪቃዊ ኣሜሪካዊ ጸሊም ጆርጅ ፍሎይድ ፖሊስ ኣብ ትሕቲ ቀይዲ ክእትዎ ዝፈተነሉ ኣብ ክሳዱ ተንበርኪኾም ትንፋስ ከሊኦም ከም ዝቐተልዎ ይዝከር። ንዕኡ ስዒቡ ድማ ኣብ ሓያሎ ክፋል ዓለም ንማዕርነት ዝጠልብ ሰላማዊ ሰልፍታት ተኻይዱ ነይሩ። በዚ ምኽንያት ምንቅስቃስ ብላክ ላይቭስ ማተር ንሽልማት ሰላም ኖቤል ተሓጺሎ። እቲ ምንቅስቃስ ዝሓለፈ ቅንያት ናይ ሃገረ ሽወደን ናይ ሰብኣዊ መሰል ሽልማት ተዋሂቡሎ። ኣብ ሕቡራት መንግስታት ኣሜሪካ ጥራይ ኣስታት 20 ሚልዮን ሰባት ኣብ ሰልፍታት ብላክ ላይቭስ ማተር ተሳቲፎም። ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። ሰላም ከመይ ትቕንዩ ፍትዋት ተኸታተልቲ መደብ ተጥዕሙ ምስ ሬድዮ ኤረና። እዚ ትወትር ረቡዕ ዝቐርበልኩም መደብኩም መደብ ተጥዕሙ እዩ። ንለሙን ከምቲ ልሙድ ንዓኹም ይኸውን እዩ ዝብል ናይ ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና ናጻ ድምፂ ኤርትራውያን ምኽንያት ኣለዋ። ኣብ መራኸቢ ፌስቡክ ኢና ተላሊና መልእኽቲ ምስድዳድ እንተዘይኮይኑ ንሓንቲ መዓልቲ እውን ትኹን ተደዋዊልና ይንፈልጥን። ሎሚ ግን ተደዊልኒ ከም ዝጽንሐ ዳታ ምስ ከፈትኩ ርአዮ ድሕንያዳ እናበልኩ ደው ኢለላ ዘይኣመለይ ምድዋልያ ይትገረም። ሓደ ክዕለካ ዝደለኹ ፍቕራዊ ህይወተይ ስለ ዘሎ እዩ። ድሕሪ ሰላምታ ምኽንያት መደወልያ ሓቢራትኒ። ሕራይ ጽቡቕ ሰሚዐ መሓንጣጥቃ ሓምቕኒ ፍሽኽታ ሰኒየ መሊሰላ። መልእኽቲ ዛንታይ ናብ ወዳት ዝዓለመ እዩ። ካብኡ ክመሃሩ ተስፋ ገብር። ቃና ድምፃ ኣብ ውሽጣ ዝዓቑረቶ ዘበላ ነገር ከም ዘሎ ክግምት ኣይተጸገምኩን። ፌሩዝ ክሰምዓኪ ተዳልየ ኣለኹ። ናብኣ ሙሉእ ድሁበይ ገይረ ከም ዘለኹ ሓቢረያ። ፍቕሪ ተምሃሪት ካምፓስ እንከለኹ ምስ ሓደ ወዲ ዲፓርትመንተይ ጀሚረ። ኣብ ፍቕሪ ወልሓን ተኣምር ኣይነበረንን። ንወዲ ቐሪብካ እንታይ ትብሎ እንታይ ትገብር ኣፍልጦ ዝበሃል ኣይነበረንን። ኣዱናይ እዩ ኩሉ ርኢንን ምሂርንን። ኣብ ሕጂ ኾይነ ክዝክሮ ከለኹ ብፍቕሪ ዓዊረ ዓበድበድ ዝበል ኩሉ እዋን ነይሩ። ኣብ ፍቕሪ ን4 ዓመት ምስ ተጓዓዝና ግን ነገራት ተቐየይሩ። ዓላላ ቋሪፃ ዳሃያ ሃጠመ። ፌሩስ ኣለኹ ዶ? ትጽቢት ስለ ዝንውሓኒ ተወኪሰያ። እወ ይቕሬታ ሕልፍ ህይወተይ ምስ ተረኣየኒ ክዛረብ ኣይከኣልኩን። ከም ገለ ኾይነ ብዝኾነ ናብ ዕላለይ ክምለስ። ኣዶናይ ተደጋጋሚ ግዜ ጾታዊ ርክብ ክንገብር ይደፋፍኣኒ ስለ ዝነበረ ጭቐጭቕ ጽህልዮ ብገዛእ ፍቓደይ ድንግልና ይረኪብዮ። ብድሕሪ እዚ ጾታዊ ርክብ ምፍጻም ኣካል ፍቕርና ኾይኑ ፍቕርና ይበል ዘብል ጥዑም ነይሩ። ግን እሞ እንታይ ዓብስ ኣዶናይ ዓይንቱ ናብ መሓዘይ ዓሊበን። ኣነ ኸይፈለጥኩ ብሕቡእ ምሳዓር ክነ ጀሚሩ ንፉዕ ተዋሳእ እዩ። ብምሉእ ልበይ ስለ ዝኣመንኩ ፈጺመ ክጥርጥሮ ይከኣልኩን። ክሳብ መሓዘይ ትጠንስ ጥንሲ ናይ ኣዶናይ ምዃኑ ምስ ፈለጥኩ ግን
زحزن زجبطن طفئني حركم تريله أمري ربخي قعيره القيساق نفس الله يكالن مباليتي منابرتي زبلكو وأدنا يخون كقبل يكالكن انساس ديدو مساي كقصل محرت كجبرلو مخاني حبيره كخون كم زي كقل جزي خمس حلفة حبيرني قهوش تأيكس أرس لزيك قالكو أريح أغطف أوسينه بكا نسدت أمريحة أبسدت مسحة ود ثلالي حدش قعزة فقرغ مسرت مخالي بمتأنو ترقاقيه قنا سوركي سددت محيو ودي مساينو جزء هرفان سمعي تغارو ومبر عاركو بكندا خمزلا فليته كيو عالكو خي حدركو مسؤو تفلاليه أب ودات أمنتي أوكديله كلهم حدا يوم نابزبل مدمدمتاون بزيحه بدحرزي نزخون زقرب ودي نجزي إمبر لبيك هو بيك ألكون جنزب زي ركبوا سراح فايتوتي بزعبا صباح محسابي إلا تا معلتي بخمي تحلف تراي تقد سنيرة بمنقد فيسبوك مس بزعة تودات فقر جميرة أزغن ربحاي جنزب كسود لي أتسلعني كم أخوهن زفردين نساعتهم يم بواقع أمنتي تزعويتهم يم سلازي أنا ونحنين تفدغوا ماني زغسن نزك عوامن لبين فقر مدربدان كله معاري شكوري نافيقكا أب حلمي مساي حدير كان نابلكو نايدا قف كارثي جنزبون جيحيت ايو أب كم زجرتر عبد الزخونة هيواتن كاللغو مس حدا ملكوع دس زبل أكداد نوز أفوف هدوء نهيوات بتنقاغ الزخرة كورع ود تلاليه صبوق محزنتون فتيرة كابتون كالو أتودت زفليو بعين ربحة ويدقاو ترئيتي مسيت ويكونن قريبني بقات أمينة تراخبنا محزنتنا جزين أو سدمس كده نمعز قلبي بزي زخون أقونا سيرو آتيو كل انتنا يتغاسيرو كي تقرن ودي مخاني ترفني وبمبعد ملء لبي كهو يدلغن قنا بكني كوينو زسأنا عني فأرز مقبني حق أني أفقاري دلنيره مخنياتو زخور زنبور كيوات دراماي زي نسخة مسيل كامقوعز زغا كساب معاس نقبلكو يتحساس بنيرو فقر خفتنو من يفلت كاب زلخو هيوات يوصاني خون بمبال إنها فرح كي جميرة أفكاري زي كم تثبيتي أحلامك أيروه مركب فقر فلتوري أفكير غني ردي كساب زبل غيرني عالمي كل نغر فقري تشتت أسمع إركات قادو سنت جميركا كم عرول الله يزمكر مسؤول فقري امنات قلصنات ناصنات حالتن من كبغابن الله مسؤول خي نزح لفكون جزيات كدغمن من مليسي زهارفن مخنياتو عالمي يا غيرو بحاجس لذا سراسرني أو حصير جزي كل نجري تغيره نفسي أسيرة هي ما نتساقام كيبلكو بأمنت بقولت إنها تنكو قاعد جميرة مخنياتو بناتي تنك قلت كخسروا يدلقون بس هتودات كم تفلت أقدم علي لك عندي كواتهم اتخاب يزرق بوزنا برس للسانوة أب هيوتي أتين كفرار حنن كفكر لين جمرو سقا أتي سماي عريقو بالشعورها تغبيبه دك أسليتون سينه عالمي نعايلو استفتروا ودنسيو نزنت خسيري مطريات بين كميسي بخلو سعير النية عبد بدا بيلنية كاب سب كميلي يغفله نسوس لزخونيو چنك أتيا بوشت ايجيرس تساقوخو حدا معالتي مسافك أريين ناخد كغلو كاب تمزو فكر ليا وداد حدا أب من قدي وطف بلني مزر أخوه بسم بادل لبيك توزر إليا نخلتنا سلام تلاقيسو نبفك أريد أمتو أجيرو كلنا تيز فلت أزنبر حلو في وقتين أجيروا أفكاري سقي لغ سمع دحر مصنح بهدات لسانو خفيتو فقري مخريات هاللوا نحل في وتانا زخاخركم أي تخصصوها أي تساقيوا إسغاتكم أو أمنتكم صنيعكم بفقرين تتنكوا قبوا مغادت نيرالو قام فرض عنيتا كبرا بسيدكم أمنتها سريعكم فقرات أفيفكم نا الدوابا يحلفكم هيبكم
بود تسفى قريصة كلاتهم حديهم إلى دمدمة نسلم منبر تنبر نيرة أزغ سابنا عيتركب حج على ما غيره أب عالميك تنسافر فقيد الله فقر ما تجيبيها امنت ميرة قد سنة تاريها أبي عينتا تسائل اللخو هب أمرأنا حسبا بحيتي اللخو هب لباون فقري مليء له سلا زقدفوا أنا نعايل استفترك سبي نسلي أنا نبركو علمي ملو بفقر خنكبا غباي نسبة بحوقس نبعتي سعيرني أبحق فوتت أمتيمة نزل ألم كفكرك نسغى عرفت لبي بأملخ استوهاب كان عالم ياخي إليه بدحر زغلو قل تعتع فقراوي هيوت محلافي أبز أوان أزيزة دست بغلاتك قلت أزيك الفقر يحلف ألو نعالمي بفقريا مامي غي تنكبا خيبه أب أمنتي تسانيعي نزل علم ناتو دقافيت كخوني إنه كل ساقيركي زرد عالكو دمركابكي كو حقوسكي أزيا قداسي تنانتسلا زخونت صحيفة سنيدة نبغى تلتقى غربا مخانيك على أثولكي بأخذت آمني طباب ميلاد صحافة هاي مستقني نزنات هيزان تغا بروح لله الجواب صحيفك زد الأخوة من الأختام تحلف اللي يتقرأترني كي حزك قبل السلام الشد آمين نغلاتنا تسنى بيتها زانت أخص الند دبتري جنس إليه برعال إليه كورق جميرة صحافي فنكل زراي راديو إرنا ورحاتو تقريو حجتات مرعز بزحلو مغان بزورحات كم زلومي خب مربتنا نسدد كي تساردنا ندهيا كي تفردنا قولازو تعدنا تقرمسات زعب الدغني كي تقنن كأني بيلن نروبا ماينا وردا بخبرو جريكانا سنين كزيما لو مخوينو ترأيني كناتا دي مريم ديك تقنيتن قمال زصدف قام قنة تقنينن تحنينن توزحزح هنكبلا أبيت وخقم جوا يونا أقوابز عدون نحن تتلاح زبالتهم ما قم جاويت وحنو قمنا سنروز أقفتين كي قد فيو معصي بيلوم فقرهم بحدما بمقلاس قوز أراي حزن إيرام لمدي قديان نوابرا وقعي كبرتات بهلن حبرة السبن بزح نقارنا تغيره مبوك ألاونتو ناتقفه بخال إناتتك خيدالو بز دمات قواتو فيتو تبهله نبره تقبر غينو كاب لسان فلطو كأنيو عيدرقو سبح حدمقو كاب ألفي بحفنتن رغبو انتو غنايا فلطون انت سبعد فهم فراء ويبهند بتاوي حمام سلزفلينا كي تسندز ترفز تخسره استقبره سبح حدما ألفيو مقنطات كاب حصر بهل تقرنيا درجات قنطيتو خاب زلو حده أبنت نهي مرعا كيديو سبح حدماون مسؤو نحد الشباب مقنطات انتاي مالتيو كبلتو كسكو أي فلطاني انتاي مالتيو بيلو نحطي بحطو ملش اللي قرم كم زقليس ايزولو خقبيري مسقلس كلو خا يا تدا سقيلكا تجرنا ازرا بارتن دي زبال بيلو قالاتو قسيرو هقوات يتلاي لامسي بإدا زقربها بإكرات حكيخي نقرو حلاج دا بهال مسو بهالنا حساس انت دايلنين انت توكيسنين لقاسيو حفنياي كل أكانيو بالا تمركوز لبام توكس يمو نلومي أبزريا دنبه بأهلي مقنطات نتقبيبان توكيسه كابزر خبكو عيدرن سبح حدماؤن بحفنتي واسكب لكم مقنطات مرعا سمون مسترفوز كناون يا تولم ديو مقنطات حمرت ترجمو ملقاس وي مقلاي مالت كخون كولو نمرعا أب مدلاو زلا قرزو أب إزنا كسادا زلونا يحسقه ورق مسكال زخون سقرين ويفتلي مسالي بموزاء مالت بمقلاي
ቀንጢጠን ጸጉራ ተፈቲሑ ድዕባሎ ዝበሃል ፍሩይ ቁኖ ትቁነን እዚ ኩሉ ኸይዲ ምስ ተኸናወነ መቐንጣጥ ይበሃል ነዚ ኸይዲ ዘከናውና ድማ ጎራዙ ዓዲ ማለት ሳንዳታት ተቐንጣጢት እየን ኣደ ተቐንጣጢት ድማ ንኣብ ዙርያ ጓለን ኮይነን ንዝቐንጥጣ ጎራዙ መርዓ ማዓር ዝጥዕም ሃንዛ መሸላ ተሰናድወለን ጎራዙ ዓዲ ዝእላዕልየን ጸጉር ተቐንጣጢት ዳዕቢለን ናብ ቅርዓት ዓዲ የውፃኣ እሞ ኣብ ቅርዓት ዓዲ ብዘውፃኣ ከበሮ ኣሰንየን ከም ስዕድ ብምባል ብሕደማዊ ዜማኣን የስቆንቆና ኣዳኔ ለካ ከምዚ ኢና ከም ጓልጤሎም ስሒቦም ንጓና ወይ ተወቕዓና ወይ ትግስጻና ካብሎም ምሸተ ይግፋሓልክን ምድሪ ቤተ ብምባል ቤት ብስትንክፍ ሕደማኣን የስቆንቆና እዚ ድማ ነቲ ዝኣኸለት ጓልካስ ንዝበሃባ ዝብል ዘይምሕር ምስላ ኣበዋት ዝቃወምን ዝነቅፍን ይመስል ኣብቲ ጎቦ ሓዊ ተክኻሎ እገለ ሓቢ ጠብሳሎ ኢንቲቡ ኢንትቡ እገለ ኢንቲቡ ኣብ ምስ ደየቡ ሓራስ ኣድጊ ዝጠቡ ኣብ ኣደል ዓተረ ተሰቒላ ምሳረ ሰኣን ዘውርደሉ ከእው ውዒሉ ቢለን ዘለፋ ብዝመልኦ ንሕፅረት ቁመት ሑፂ ዝገልጽን ዘቆናጽብን ዒደረ ዜማ የዜማሉ ሑፂ ሳንደአን ቁማት እንትኾነውን ኣይነሕፈዎን ከም ወርወር መጸርገፊ ዳዕሮአን ሳግለአን ጋብአንን ኳድኣ ይገብሮ ከምዚ ድማ ይብልኦ ዳዕሮያ ረኺብና መጸርገፊ ስኢና በጃኻ እገለ መጸርገፊ ኾነና ይውስኻ ኣብ መወዳእታ ኸይዲ መቕንጣጥ ኣደ ተቐንጣጢት ንዝሃበተን ሃንዛ መሸላ ኣብ ማእከል ኣኽቢበን ብምንኳል ንቐንጥቲ ይህብኣ እሞ ንሳ ድማ ትበልዓ ትርጉሙ ድማ ከምዚኣ ነርኪ ከምዚኣ ኸኣ ክትኮኒ ኢኺ ንምባል እዩ ንምርድኡ ብዝጥዕም ቋንቋ ንምፍራስ ድንግልና ተቐንጣጢት ድሕሪ መርዓ የፍእም ብድሕርዚ ቅንጥቲ ጐርዞ ካብታ ናይ መቐንጣጥ ምሸት ጀሚራ ብዘይ መሰነይታ በይና ክትከይድ ኣይፍቀደላን ዝነበረ ምኽንያቱ ደቂ ሕድርትና ይከታተላየን ከምኡውን ጐንፊ ኸይረኽባ ይበሃል ኪኖዝ እውን ንኸይትጉነፍ ተባሂሉ ሽንፋ የኣስራላ ክሳብ ዕለተ መርዓ ድማ ቅጫ ዳጉሻ ቐጭቅጨን ይህብልዓ እዚ ብዙሕ ደገ ቐልቀል ንኸይትወፅእ ዝሕግዝ ሜላ ድማ እዩ ወድሓንኩም ጸሓፊ ሚካኤል ገብረ ሕይወት ፍትዋ ተኸታተልቲ መደብና ብዘቕድምና ልኩም ትሕዝቶ ዓጊብኩም እንተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በትልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ ጠጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ጠጥዕሙ ምስ ሬድዮ ኤረና زخبركم تخطتلتنا نزس عزي تراليز نبرة حفشاو مدبات ريدي إرنا بقانقا تقرينيا أبسفتيم الله راديو إرنا